ጉዳት በጽሕ ከምዝነበረ ተዛሪብ ከነርካና እንታይ ነይሩ ስነይ ሰለስተ ቦታ ሴሮሞ ስድሽተ ርሑ ኣልጋ እንታሽሙ ገይረ ሓሙሽተ ቦታ ርእሰይ ተሰፊዩ ቀቲሎም እዮም ደርብዮም ኣክትዋሊ ንሳቶም ግን ያው ብእግዚኣብሔር ፍቓድ ቅድሚ ድሕሪ ሽድሽተ ወርሒ ተልዒለ ከይደ ኣብቲ ሰዓት ንሱ ሕወሓት ኢህወደግ ኣብ ስልጣን ኣብ ዝነበረሉ ሰዓት እዩ ከምዚ ዓይነት ምስጢራት ክወፁ ከለዉ ቀቲልናዩ ኢሎም እዮም ከይዶም ኢልካ ነርካና ካብኡ ንድሓርከ ንዓኻ መቐታለ ይኽእሉ ነይሮም እንታይ ደሪትዎም ኢልካ ጋዜጠኛ ቀቲሎም ከይበሃሉ ምንታን ቀጥቂጦም ናብ ድሊ ዘእተውኒ ዝብእታት ኣለዉ ምሸት ዝብኢ ብጣዕሚ እዮም ዝመፁ ዝብኢ ክበለአ ንምንታን እዩ ምክንያቱም ሽሮ ሜዳ ሰብ ኮ እናወሰዱ ይቀትሉ ነይሮም እናቐተሉ ዝብኢ ይበልዑ ነይሩ ግን ትሽዑ መቸም እግዚኣብሄር እዩ ትሪፉኒና ከምኡ ዝገበሩ ሃይለን ወልደስላሴ እዩ እና ፌደራል ኣዚዙ ሸውዓተ ፌደራላት እዮም ቀጥቂጦም ደርብዮም እናፍትድልልና ድሕሪኡ ያው ፅሒፎምሎም ተውፃኢ ናይ ጋዜጠኛ ድርጅታት ገለመለታትና ያው ይከታተሉን እዩ ነይሩ ግን እንታይ ክገብሩ መጀመርያ መኪሮም እዮም እዚ እዮም እንታሽሙ ገይሮም ምስ ፕረዚደንት ነጋሶ ጊዳዳ ፅቡቕ ፈታዊ ከምዝነበርካ ኣልዕልካ ነርካ በዓልካ ና ከመይ ነይሩ ትርከብኩም ኣብ ልዕሊ ፕረዚደንት ነጋሶ ጊዳዳ ዝተፈፀሙ ነገራት ከ እንታይ እዮም ዝመስሉ ብተወሳኺ ናብ ሚድያ ድሕሪ ምውፃእካ ዝተላዕሉ ኮሜንትታት ኣለውና ምናልባት ናትካ ፈታዊ ስለ ዝነበሩ ንዕኦም ልዕል ኢሎም ንክረኣዩ ዝተገበረ ነገር ዶይኸውን እስትተሓቂ ያው እንተመልከቲ እውን ግልፂ ኮነ ኣሎ ምእንትን ብጣዕሚ ፅቡቅ ኣነ ነጋሶ ጊዳዳ ኣይፈልጦም ስለ ናቶም ግን ፅሕፍ ነይረ ምክንያቱም ኣቋም ሒዞም ምስቶም ጀነራላት ናይ ሕወሓት ጀነራል ክባሃ ተረሩ እንተሎ ኣቋም ሒዞም እዮም ውፅኦም እና ፕሬዚደንት ነጋሶ ኣይፈልጦምን ከምዝበልክ ግን ጓላይ ሓሚማ ናይ ወፃ ሕክምና የድልያ ነይሩ እና ብዙሕ ሞኪረ ብዙሕ ድርጅታት ዳሓረነዎም ደው ኢሉሎም ንጀርመን ንክንሎም ጠይቆምለ ጀርመን ኤምባሲ 10,000 ዶላር ፈቂዱ ህንዲ ከይድና ተሓኪማ ዳሓረና ወፃ ከይድና ንሶም እዮም ኣዲሕኖም ዋ ዘሎ ሕዚ ዝመፅሉ ዓመት ክትምረቕ እያ ብዲግሪ እና ጎበዝ ተምሃሪት እያ እዚ ኩሉ ንሶም እዮም ገይሮምላ ና እዚ እዩ እምበር ካሊእ እንታኣሽሙ ይብለይ ካልኣይ ሓቀኛ ሰብ እዮም ሓሙሽተ ሳንቲም ይወሰዱ ቦታ የብሎም ከም ንገብሩ ማለት እዮም ንሶም እና ሓፍቶም ትምህርቲ ሚኒስተር ተላኪ ክትፀር ክትከድ እንተላ እንዲ ኣንስ ሓፍቲ ነጋሶ ኮይን ምንም እንታኣሽሙ ይገብሩ ነይሮም እና ነጋሶ ከምዚ ዓይነት ሰብ ነይሮም ቅንዑ እዮም እና ብዙሕ በደላት እውን በፅሒዎም ማለት ጡረታት ወሲድሎም መኪና ተሓዲጎም ብእግሮም ይኸዱ ነይሮም 11 ዓመት ብፕሬዚደንትነት ዘገልገለ ሰብ ኣሰቂኺ ከምዚ ምግባር ብጣዕሚ ዝሕዝን እዩ መቸም እና ያው ንሶም እውን ሞይቶም ነፍሶም ባሃሮም እና ሕወሓት ብጣዕሚ እዮም በዲሎሞ ብፍላይ ንስብሓት ንመለስ ካሊእ ካብ ተልዕሎም ሰባት ዘርኣይ ኣስገዶም ዝበሃሉ በዓል ስልጣን እውን ኣለው እዞም ሰብ መን እዮም ብተወሳኺ ዝፈፀምዎም ግፍዕታት ከ እንታይ ይመስሉ ነይሮም ዘርኣይ ኣስገዶም ናይ ሕወሓት ካድሬ ናይ መለስ ዋና የማናይ ኢድ ካብ ዝበሃሉ ሓደ እዩ ክንደይ መኮንናት ክባረሩ ክእሰሩ ክግረፉ ንኢለኒ ኩላ ዝኩሉ ገበን ክበፅሐን ኣንጃ እናበለ ብዙሕ በደል ዝፈፀመ ሰብ እዩ እንዶም ብሕጊ ክትሕት ዘለዎ ሰብ እዩ ኣብ ሙስና እንታኣሽሙ ዝገበረ ሰብ እዩ እና እዚ ኣብ ሚድያ ኮይኑ ክንደይ ግፍዕዝታት ዝፈፀመ ሰብ እዩና ኣብ ሚድያ ኩሉ ኮይኑ ዓፋኒ ዝነበረ ሰብ እዩ ሎሚ ድማ ትግራይ ከይዱ ንሱ ኣባይ ፀሃዬ ጌታቸው ረዳ ኣለም ገብረዋህድ ምናምን ዓፋን ንሶም ኩሉ ሚድያ እንታሽ ተቆፃፂሮም ክትፃረፉ እንታሽሙ ይገብሩ ኣለው ይውዕሉ ኣለው እና እዚኣቶም ትግራይ ረጊፆም ኣሳቂዮም ኣብዚ ዝገብርዎ ዝነበሩ ማለት እዩ ዓፊኖም ኣብ እውን ከምዚ ዓይነት ክደግሙ ካብ ዝገብሩ ሓደ ዝረአየ እዩ እና ሓደ መዓልቲ እንግዲህ ብሕጊ ክትት ይኸውን እዞም ነልዕሎም ዘለና ካብቶም ንስኻ ትፅሕፈሎም ዝነበርካ ሰባት ካብ ዝጠቃስካዮም ሰባት ብሂወት ዘለዉ ሕዚ ሰባት ኣለው ዶ እወ እዚ ንምሳሌ ኣብ ትግራይ ኣለው ኩሎም እና ብፍላይ መቸም ከልዕሎ እዚ
አፓርታይድ መንደር ወይም ሙስና መንደር ቲሉ ተዝብዝ ሰየሙን ታሽሞሎ እት ግሪን ኤሪያን ታሽሙን መናፈሻ ተብሂሉ ተኸቢቡ ዝነበረ ጫካ መንጽሮ ሓምቲ ካሬ ሜትር ብ35 ሳንቲም ገዚኦ ብ35 ሳንቲም ኣብ መቐለ ቦታ ክንደይ ከም ዝኾነ ሕዚ ይፍለጥ እዩ። ብ35 ሳንቲም 51 ነጋዶታተሎም ቶም ነጋዶ ምስዓቶም ዝሰርቁ ዝነበሩ ሰባት እዮም። ኣብቲ ቦታ ስብሓት ነጋ ምስ ጎዱ ዓለም ገብረዋህድ ዘርኣየስ ግዶም ተክለወይኒ ቴድሮስ ሓጎስ መንሽሙ ፀጋይ በረሀ እዚኣቶም ኩሎም ገዛ ቪላታት ብ10 ብ20 ሚሊዮን ገዚኦም ሰሪሖም ኣለው። ብ35 ሳንቲም ቦታ ገዚኦም ዝኩሉ ሚሊዮናት እንታሽም ገብሩ እንተለው እቲ ቦታ ዘፈረመ ፀጋይ በርሀ እዩ። ፕሬዚደንት ነይሩ ኣብኡ እውን ገዛ ሰሪሑ ኣሎ። ፀጋይ በርሀ ሰበይቱ ቅዱሳን ነጋ እያ። ቅዱሳን ነጋ ናይ ስብሓት ነጋ ሓፍቲ እያ። ቴድሮስ ሓጎስ ትሽዑ ግዜ ፀሓፊ ነይሩ ከንቲባ ድዩ ገለ ፀሓፊ ወይ ምናምን ነይሩ ናይ ትግራይ። እዚኣቶም ሰባት ብቡድን ተዳራጅዮም ከምዚ እዮም ገይሮም ወንጀል እዮም ፈፂሞም እዚኦም እና ኣለው ብሂወት ዘለው ኣለው። ኣብ ዘጋለፅካዮም ነገራት ቅድሚ ሕዚ ኣዲስ ኣበባ ከተማ ዶላር ብዘይሕጋዊ መንገዲ ሽየጠሎ ተባሂሉ ኦፕሬሽን ተሰርሑ፣ ግን ካልእ ስርቂ ካልእ ገበን ንክፍፀም ተገይሩ ነይሩ ዝብል ሓሳብ ኣልዒልካ ነርካ ሞ ብዛዕባ ዝፃወ ተስፋይ መረሳ ዝበሃል ናይ ህወሓት ተቃዳሳይ ዝነበረ ናይ ኣዲስ ኣበባ ፖሊስ ኮሚሽነር ብኡ ኣዛዚነት ኣብ ኣዲስ ኣበባ ዘለው ዶላር ዝምንዝሩ ሰባት ብሓደ ሰዓት ደህንነት ተልእኾም ተሰብሲቡ 4 ሚሊዮን ዶላር ተሰብሲቡ ተስፋይ መረሳ 4 ሚሊዮን ተረኪቡ ኣሜሪካን መፅኡ ነበረ ኣሎ ሰሪዕዎ ማለት እዩ። ኩሉ ሒዝቦ መፅኡ 4 ሚሊዮን ክንፈን ሻለቃ ፀሓይ ስለዝገምገሞ ከም ዝተቃተለ እዩ ዝውጋዕ። ኣብዚ ጉዳይ እዚ ካ ትፈልጦ ነገር ኣይገምገሞን። ኣክቹዋሊ ኢድ ከውፅእ እንተሎ ሻለቃ ፀሓይ ኣብ ኣይቦ ነይሮ ድል ክንፈና ባይዘዊ ዘርኣይ እውን ነይሮ ኣብቲ ስብሰባ ናይ ዘርኣይ እውን ኢደ ኣሎ። ሰፊሕ እዩ ታሪክና መረጃ ተደጊፉ ክቐርብ ዘለዎ ነገር እዩ። ሻለቃ ፀሓይ ከም ዝበልዎ ሰካራም ምናምን ምናምን ኣይነበረን እና ሻለቃ ፀሓይ 68 ዓመተ ምህረት ህወሓት ንእሽተይ እናሃለው ኣብቲ ሸሸቢ ተሸላሉ ዝበሃል ቦታ ምሸት ምሸት ክራር ክትፃወት እንተሎ ኩሎም ይበኽዩ ነይሮም። ናይ ከተማ ናይ ፍቅር ናይ ገር ንን ሱራፌል ገብረምኬል ዝቀተልዎ ሱራፌል ገብረምኬል ዝበሃል ብጣዕሚ ንፉ ተደራፋይ ንኣቶም ግጥም ይህቦም ነይሩ ሻለቃ ፀሓይ እና ብዘይማይ ሰታይ ኣይነበረን። እዚኣ ዝፀሓፍዋ ንመግለፃታት መለስ ዜናዊ እዮም። ሰታይ ነይሩ ከምዚ ነይሩ ሰካራም ገለመለስ ዝበልዎ መለስ ዜናዊ እዮም። ናይ መለስ ኢደ ላቶ ናይ ክንፈ ቅታለት ስለዚ እዮም ተሻለቃ እንታሽሙ ገይሮሞ እና ክልተ ሽጉጥ ሒዙ ኣትዩ እና ንምንታይ ካ ዕድል ዘይትበኒ ዝተመላለስዎ ነገር ነይሩ ክንፈን ንሱንና ኣይ በካን ከም ወታደር ሕሰብ ኢልዎ ተማሊ ንጎሆ እዚ ኣሜሪካን ከይድካ ተማሃርካያ ናይ ኢንቴሊጀንስ ትምህርቲ ድያ ክንዲ ትገብረካ ዘላ ኣነ ንሳን ኮፍ ኢልና ኮ ተነፍተን መን ከም ተኣሽሙ ከም ዝገብር ትፈልጦ ኢኻ ምናምን ኢሎ ሻለቃ ፀሓይ። ኤኒወይ ሓደ ነፋሒቶ እውን ዝበሃል ብቅፅል ሽሙ ንሱ እውን ኢዱ ኣለዎ። ሻለቃ ፀሓይ ምስ ተወሰደ እቲ ሽመዓልቲ ሳሞራን ወዲ መድህን ነይሮም ንምንታይ ከም ዝመፅ ይፍለጥን ከም ነገርኩ ታ መግለጫ መለስ እዩ ፅሒፍዋ ንበረከት ሂዎ ኣንቢቦምዋ እና ብካሊእ ግዜ ብሰፊሑ እንታኣሽሙ ዝገብሮ ነገር እዩ እዚ እና ብሓፂሩ እዚ ብጣዕሚ ዝሕዝን። ግን ኣብ ቤተ መንግስት ወሲዶም ንሻለቃ ፀሓይ ክልተ ኢዱ ሰቢሮሞ ሓደ ዓመት ኣበይ ከም ዝነበርኩ ንድዕ ኣይፈልጥን ኢሉ እዩ ኣብቲ ቴሌቭዥንና 3 ዓመት ኣብ ፀልማት ክፍሊ ኣሲሮሞ ነይሮም። ሞት ምስ ተፈረደልና ቅንጅት ምስ ተፈትሑ ማንም ሰብ ከይሰምዐ ብዙሕ እንታኣሽሙ ከይገበረ ኣብ ቅንጅት ተፈትሑ ገለመለገለም እናተባሃለ እንተለው ኣንቲ ሰቂሎም ቀቲሎሞ ንሻለቃ ፀሓይ። ብዛዕባ ድምፃዊ ሓጎስ ደጋጊምካ ከትዛረብ ሰሚዐ ነይረ። እስኪ ስለሱ ሓጎስ ናይ ተጋዳላይ ነበረን ሕዋቱ ተጋደልቲ ነይሮም ኣብዚ ነይሩ ሓጎስ ሓጎስ ገብረ ህይወት 97 ዓመተ ምህረት ኢዶ ትብል ደርፊ ኣውፅዩ ብሽምካ ዝንግዱ ኣታ ትግራዋይ ና ወይና ንኸደሎ ምስ
بردقل كاتبنا كم انا بقى موسي سو بزحي تزاريو وافت درفي اندوم دحرت بروجرام كي نسات تلقيات على الموسيقى انا نسوم سوصا ابريو افت ورلو سفر قد كيتمو ببركه سمو انتزاز ناي بر... ناي حغوس درفتات بيتوبيا تلفزيون ريديون كيمحلالفو تغيرو مرعه يسرح درفو خيوص ايفن دحريو درفوصس نعتويلو ميغا تنقط متات امص تويلو ማንም ግደራፈ ሐዚ ግጥም ኸምጻ ይባል ነሐጎስ ግን ከምዝ ግተገይሩ ተቀጥቂጡ ስራ ኸይሰርህ ብጣም ይዝሕዝም ብጣም ዝሕዝም ሰብ እዩ ብዙሕ በደላት እዩ ተፈጽሞና እዚ ሁሉ ስለደረፈ እዩ ብራ አደጋ ነው ዝባል ወንተራ ንገርን እንዶ ሐለፋይና ወለስ ደረፍ በመኪና አደጋና በሱዳን ናኸዱ ይሞይቶም አዲኡ ሐሙሽ ተደቀን ገቢረን አመቀለ አደባባይ ጎዳና ይልምን አይን ፎቶግራፍ ሰዲድል ከለሁን ድርከቱ ይቆንኪ እና አብ መቀለ ኮፊለን ይልምና ሐሙሽ ተደቀን ንስብሐት ገቢረን ማለት ነው ናይ ንስብሐት ደቀታት ደሞ ከመይ ከም ዝኾኑ ነግረኪ ሱራፊል ገብረ ሚካኤል ተፈለጠ ናይ ዳርጋ 90 ገለመለን ተጋደልቲ ፐርሰንት ዳብር ኸዘው ሱራፊል ሱራፊል 36 ሺህ ተጋደልቲ ገባረሩን ተለው ዝድርጅት አይደልዩን ይልወጽዩ 95 ዓመተ ምህረት መንደላይ እናበለ ዘውጻ ጎሚዳይ ጎሚዳ ኸይቱ ኸዕዳ ጎሚዳ ዝብሉዎም ዝብሉዎ ነቶም ተጋደልቲ እዩ ባንዲራና አለ ባንዲራና ማን ዩናትና አለሊኹም ዶገና አጣ በመልሐስካት ነበር መንደላይ እና በለ እንታሽሙ ክልተ መልሐስ ዘለው ተመን ማለት ይሁን ንስብሐት መልስን ጽይ ወርሒ ጽል እና እዚ አኽዛረም ተልኹ እዚ አያ ቃለይ ናይ ሞዳታ ስትንፋሰይ ገለመለ ይብሉ ይፍት ደርፊ ኸምዝ ቅተል ፈልጥየ ወዲያው ዮም ቀቲሎሞ ሰውይቶ ጋግን ባንክ ተሰረ ተጋዳልት ዝነበረት እና እዚ አቶም ዮም በጽሖም ድምጻዊ ሐጎስ ተጋዳላይ ነበርን ማለት አይነበረን ሐዋቱ የምንታሽም ነው እንታይ ዳዩ ናፍቲ ክርክር ካቱ ማለት ደኻይ ይደርፍ መርዓ ኸይሰርሕ ተገይሩ ኢዶ ዝብል ደርፈው ጽሞ አብጽዩሎም እና በትግራይ ዝብነግዶም ሙስና ፈጽሞም ሐፍት ገይሮም ገለመለን አኸባሊዮም ከሐድሙ የሙሞ በትራይስካ ተጸበዮም ይሉሉ በጣም ፓወርፉል ዘፈን ይደርፍ ይውጽዩ በቃ ናም ምክንያቱም ታትሊብነት ወን ታዘረፋውን ታመቅተል ሁሉም ስትልስለት ምልከቶ ለዚህም ገረሞ ቢሆተሎ ካሊ ኻብዘል አልካዩም ሰዋት ዶክተር ደብረጽዮን ሐደ እዩም ናይ ቆም ስራኛ ተገረም ናብ ትግራይ ተላይኹም ነሮም ዝብል ሐሳብ ነሮ ዶክተር ደብረጽዮን መጀመሪያ ክንፈቀተል እንተሎ ጥያቀለ ኢሉ ተቃዋሚ ቡን ነይሩ ናብ ትግራይ ተወሲዱ ማይጨው ዳሐረ እስረኛ ነይሩ ናይቁም ዳሐረና መቀለም ጽዮሞ እንደው መስፍኖ ጠጦስ ባለፍት ደንነት ዘሎ እንታይሉ ደብረጽዮን ናአሜሪካን ናይአሜሪካንን ናይ እስራኤልን ሰላል ይይሉዎ እና ስብሐት ዝመርሑሉ ስብሰባ ማለት እዩ ዘይተቀበሉዎን ዳሐሪያው ተሐድሶ ተቀቢለ ይምስበለ መለስ ሸይሞም ናብ ዘየም ጽዮሞ እንበር በጀመራ ተቃዋሚ ነይሩ አክቹአሊ ምስሙስ እና ተተሐዘውን ነገር ሰሚያለሁ ይፈልጣል ነው አንውን አርከበ ካሊያራይ ሐፍቶም ትጽፎም ዝነበርካ ነገራት አንበብቲ ንኸር ሪኢዎም ካብቲ ገብር ነበርካ ዝነ ሐደ በተደጋጋሚ ጉልቻ ዘብል ጽሑፍ ነው ተብጾ እንታይ ምስ ብራው ሰጥ ጉልቻ ዝባል ነው ጉልቻው ማለት ህንዳው እዩ አዜ መስፍን ያምጽያቱ ካብ እንዲ አብዚ አደ ተጋዳላይ ዝደራፋይ ዝነበረ ሚሊየነር ዝሆነ እንደው መቀለ ኸይድ እንተሉ ትንሽ አላሙ ዝብልዎ ንሱ ካልኦትን ኮይኑ አው አዲስ አበባ 500 ዲሻት ሳተላይት ዲሽ በዘይ ቀረጽ ካተገሩ ኢትዮጵያ ቴሌኮሙኒኬሽን በበወርሑ 20 ሚሊዮን ይከስር ነይሩ እዚ ዝገብሩ ዝነበሩ ሰባት ምስተታዙ ሰባይ ዚ ንሜጋ ስራሕ እዩ ተባሂሉ ይመፅዩ ንሜጋ ናይ ኤፈርት ገለመ ተባሂሉ ይመፅዩ ብወርሒ 2500 ዶላር ይኽፈሉ ነይሩ ንሸዓተ ዓመት እዚ ዘምፀቶ ድማ ኣዝ ይብል ምስ ሰብኣይ
ሓንቲ መዓልቲ እዩ ዝኸይድ ናብ ሚጋ ጉልቻ ዝበልዎ ሓንቲ መዓልቲ እዩ ዝኸይድ እንታይ ከም ዝስራሕ ይፍለጥን ሓንቲ መዓልቲ ኸይድ ታሻ መዓልቲ እውን ክልተ ሽሕን ሓሙሽተ ቤትን ደመዙ ንምውሳድ እዩ እምበር ካልእ ስራሕ የብሉ ጉልቻ ኢሎሞ ኣዜብ ዝረኣይ ብዘለዉ ዝመርሖ መድረኽ እዚ ተፈፂሙ ኢሎም ንሓድሽ ዝበሃሉ ተጋደልቲ ካድሬታት ምስ ኣጋለፁ ብኣዜብን ብዘረኣይን ትእዛዝ እዞም ተጋደልቲ ዘረኣይ ዝበሃሉ ካድሬታት ሓሙሽተ ተኣሲሮም ገሊኦም ኩሎም ካብ ስራሕ ክባረሩ እዮም ተገይሮም እዚ ብምግላፅ እና ጉልቻ ማለት እዚ እዩ ህንዳዊ እዩ ወዲያዊ ብፅባሒቱ ናብ ዓዱ ክህድ ተገይሩ ድሓሪ ይምፃ ይፈልጥን ዶክተር ገብረ ኣባርናዋስ ዘልዕልካዩ ሓሳብ ነይሩ ካልኣይ ኣስደንጋጩ ስብሰባ ነይሩ እስኪ ብዛዕባ እዚኣቶም ከ ዶክተር ገብረ ኣባርናዋስ ናይ ፌደራል ጉዳዮች ምክትል ሚኒስትር ነይሮም እና ኣብ ጋምቤላ ብዙሕ ሰብ ተጨፍጭፉ ብመንግስቲ ወታደራት እና ጉዳዩ ፃረ ተባሂሉ ንኦም ተመዲቦም ኣልዩ ስሌማን ዝበሃል ናይ ፍትሕ ሚኒስትር ንውፀዊዖም ብዘር ማጥፋት ክሰስ ወንጀል ክሰስ ኢሎምዎም ድሓረ እዚ ምስ በሎም እዚኦም ፍትሕ ሚኒስትር ኣልዩ ስሌማን ንኣዲሱ ለገሰ ኣዲሱ ለገሰ ንመለስ ነጊሮሞ መለስ ተፀዊዖም ንኣና ክትከስስ ተልዒልካ ዘር ማጥፋት እርምጃ መን ከም ዝወሰዶ ትፈልጠ ኢኻ እዚ ምባልካ ያው ንኣና እንታዕሽሙ እዩ ድፍረት እዩ ኢሎም ናይ ቁም እስረኛ ገይሮም ናብ ትግራይ ሰዲዶሞ ብዙሕ ግዜ ካብ ሚኒስትርነት እውን ካብ ፓርቲ ኣባልነት እውን ኣባይሮሞ ሰለስተ ዓመት በጃኸትኩም ልቀቁኒ ኢሎም እምቢ ተባሂሎም የሕዝኑ ነይሮም እና ድሓረ እውን ዶም ንሶም እዮም ናይ ጋምቤላ ጭፍጨፋ ገይሮም ተባሂሉ ትካድሪ ከውሪ ተገይሩ እንዶም ጋዜጣታት ተፅሒፉ ነይሩ ሓደ ፅሒፈ ነይረ ኣነ እውን ይቅርታ ሓቲተ እዮም ኣለኹ ኣብቲ መዓረኛ እውን ገብረ ኣባርናዋስ ኣበይ ከም ዘለዉ ይፈልጥን ግን ሓደሓደ እንታዕሽሙ ተገይሮም እዮም ብጣዕሚ ናይ ሞራል እንታዕሽሙ ገይሮምሎም እዮም ንኣባይ ፀሃየን ንመለስን ኣስደንጋጩ ግምገማ እንታይ እዩ እቲ 95 ዓ ምት መለስ ዜናዊ ንኩሎም ፓርቲታት ፀውዑ ነቶም ሓለፍቲ ነቶም ማእከላይ ኮሚቴ ክግምግሞም እንተሎ ሕወሓት ማለት ኢሉ ሕወሓት ማለት ስቁኢሉ ክትልፍልፉ ትውዕሉ ብተግባር ዘየለ ብኣዴን ከም ኣባይ ማይ ስቁኢሉ ሸኮለል እናበለ ዝፈስስ ኦህዴድ ንቃልሲ ፈጢርና ካስ ኣበይ ከም ዝኣትኸ ዘይትፍለጥ ፓርቲ ደቡብ ህዝቦች ካብ ማሕዘል ክወርድ ዘይከኣለ ፓርቲ ኣዲሱ ለገሰ 390 ቢሮታት ሂብናካስ ክትስርሕ ዘይከኣልካ ግን ናይ ንኣኻ 390 ካብ ንብ ንሓደ ገበሬ እንቋዕሖተ ንቦ ነርና ክንደይ ሽሕ መፈልፈለ ነይሩ ኢሉ ተፈረዋልዋ ኣቅሚ ግንባታ ሚኒስትር ጌርናካ ንባዕልኻ ኣቕሚ ዘድልየካ ኣርከበ ቁባይ 7 ድስቲ እንታእሽሙ ገይራስ ስቁኢላ ዘይኸውን ፀብሒ ክትሰርሕ እንታእሽሙ ትገብር ግርማ ብሩ የኢንቨስትመንት ፖሊሲ ሂብናካስ ናይ በዓል ሓፍትታት ምስቶም በዓል ሓፍቲ ተላእኽ ክኮንካ እዚ ከፍፅመልኩም እየ እዚ ከፍፅመልኩም እየ ኢሎም እዮም እቲሽ መዓልቲ እንታእሽሙ ገይሮም እና ባይ ዘወይ ንኣርከበ ዕቁባይ መለስን ኣዜብን ኣይፈትዎን ነይሩ ምክንያቱ ኣብዚ ተቐባልነት ነይርዎ ኣርከበ ቢልቦርድ ኤች ኣይቪ ተመርመሩ ዝብል ቢቲ ዝበሃል ማስታወቂያ 385 ሽሕ ተኸፊሉ ናይ ኣርከበ ፎቶ ክምርመሩ እንተሎ ኤች ኣይቪ እንታእሽሙ ተገይሩስ ናይ መለስ ፎቶ ዘይተሰቀለሉ ከተማ መን እዩ ንሱ መንግስቲ ሃይለማርያም ድዩ ኢላ ኣዜብ ኣዚዛ ክወርድ ተገይሩ ተሰዊሩ ክድርበ ተገይሩ ብለይቲ ብፌደራል ፖሊስ እና ንምንታይ ከም ዝኮነ ንድዒ ግን ፀሚዶም ሒዞሞ ነይሮም ካሊእ ድማ ብዚ ኣጋጣሚ እዚ ከልዕል እንተለኹ እንታእሽሙ ዝገብር 94 ዓ.ም ኣብ ብዙሕ ሚልዮን ህዝቢ ጥሜት እንታእሽሙ ገይሩ ነይሩ እና ኣብ ትግራይ 2 ሚልዮን ህዝቢ ተጠሚዩ ነይሩ ብቴሌቭዥን እንታይ ኢሉ ኣብ ትግርኛ ፕሮግራም ዳ እዚ ዝመሓላለፉ ጋዜጠኛታት እርምጃ ተወሲድሎም ነይሩ ሰባት እናርኣዩ ምንነቱ ዘይፍለጥ ፍረ ይበልዕ ኣሎ እቲ ህዝቢ እና እግሮም ይሓብጥ ገለ ይሓብጥ እዚ የልዕሎም ብቪድዮ ገይሮም ኣብቲ ቴሌቭዥን የልዕሎም ከመይ ዝተመሓላልፉ ተቢሮ እንታእሽሙ ተገይሮም ሓደ ሰብኣይ ታሲሩ ዝነበረ
ከልዕላ እኳ ዘይደሊ ንሳ ስልኪ ደውልያትለይ ኣብ ግዮን ሆቴል ዘሎ ዝግጅት ተመልከት ኢላት ናብ ግዮን ሆቴል ክኸይድ እንተለኹ ኣብቲ በሪ ዳርጋ 50 ዝኾኑ ኣዶታት ብዓፅመን ዝቐርያ ፃውንቲ ተጠመዩ ካብ ትግራይ ዝመፁ እዮም እና ካብ ተፈላለየ ኣብቲ ስፋልት ኣብቲ ፅርግያ ደኪሰን 50 ይኮነ ናብቲ ግቢ ክድ ዳስ ተኣሽሙ ተገይሩ ብኬክ ይዳባደቡ 500,000 ቅርሺ ተገዝአ ኬክ ካብ ዱባይ መፅኡ ናይ ሰምሓ ልደት ይኽበር ነይሩ ኣብቲ እንታኣሽሙ ኣብኡ ይኽበር ኣብዚኣ ግን ዝለሓስ እንታኣሽሙ ስዒኖም ሰምሃል ማለት ጓል መለስ ሰምሓል ዜና ሰምሓል መለስ ናታ በርዝደ ይኽበር ነይሩ ብሓሙሽተ ሽሽ ትሽዑ ግዜ ብዙሕ እዩ 94 ዓመተ ምህረት ካብ ዱባይ ኬክ መፅኡ ደቂ ሰበር ስልጣናት እዩ እንታኣሽሙ ገብሩ ነይሩ እዚ ኣይርስዓን ፎቶግራፍ ገይረ እንደ መውፅ እያ ጋምቤላ ዝተፈፀመ ብወታደራት እዩ ተፈፂሙ ነይሩ እቲ ግፍዒ ኢልካ ነርከና ምስ ተተሓሒዙ ካልዕሎ ዝደሊ ነገር ኣሎ ሓይልታት ምክልኻል ሰራዊት ኣብቲ ወቅቲ ንሱ ከመይ ነይሩ ምክንያቱም ሓደ ሰራዊት ናይ ሕገ መንግስትን ናይ ሃገርን ሓለው እምበር ናይ ፓርቲ ክኸውን የብሉን ከመይ ነይሩ ኣብቲ ከመይ ትግምግሞ ነርካ ከመይ ይረአየካ ነይሩ ኣንደኛ ድሕቲ 93 ዓመተ ምህረት መለስ ኩሉ ነገር ተቋፃፂሮም እዮ ካሊእ ቀሪኡ ነጋሶ እኮ ከይፈለጡ እዮም እቶም ጀነራላት ብባዕሎም ፊርማ እንታኣሽሙ እዩ ዘባረርዎም እና ሓድራጋይ ፈጣራይ ኩሉ ነገር ገባራይ መለስ ነይሮም ስለዚ ነቲ መከላከያ ሰራዊት ክዓዝ ወይ ይትኩስ ዳርጋ 26-27 ኮኑ ስልጣን ነይርዎም እኮ ናይ ሙስና ሓላፊ ኮይኖም ካሊእ ተሪፉ ናይ ሙስና ኮሚሽን ተቋቂሞምስ ሰብ መዲቦም ንሶም ብዝደለይዎ መንገዲ ክትከይድ ስለ ዘይከኣለት ንወይ ገብረ መድን ንሶም ጠቂልሞ እና ኩሉ ሂዞሞ ነይሮም እዚ ድማ ናብ ኣምባገነነት ከይዶም ነይሮም እና ምንም ኣይገርምን ንተጋዳላይ ሓየሎም ቀትልዎ ዝበሃል ያሲን ከም ዝተቐተለ ይዝረብ ኮይኑ ግን ኣብቲ ሰዓት ፕረዚደንት ዝነበሩ ፕረዚደንት ነጋሶ ኣይፈረሙን እዮም ኣብቲ ፍርዲ ሞት ፍርዲ ክፍረድ ከሎ ያ ፕረዚደንትታት ክታሞም ስለ ዘንብሩ የለን እዩ እቲ ነገር ንሱ እስኪ ጀሚል ያሲን ወ ንሶም ይፍርም ኢሎም ነሮም ምስ ሃይማኖት ዝጋጮ ነገር ኣብታ ግንቦት 6 ይመስለኒ ወራር እንታኣሽሙ ምስ ተገበረ ናይ ሻዕብያ ብፅባሒታ እዮም ቀቲሎሞ እና ከምልጥዎ እውን ተፈቲኑ ነይሩ ንጀሚል ናይ ኣእምሮ ህሙዋን እዩ ገለመለ ዝብል ብዝብል ብትክክል ድማ ያው ኮነ ኢሉ ዩ ተቐቲሉ ኣብኡ ከለና ተናብርሁ ፅቡቅ እዩ ተጋዳላይ ሓየሎም ድሕሪ ምቕታሉ ብዙሓት ዝለዓሉ ሓሳባት ኣለው ያው ተሓቂ ኣየና እዩ ዝብል ጥያቄ ዝፈጠር ነገር ዋላ ተኾነ እምበር ኮነ ተባሂሉ ተቐቲሉ ዝብሉ ኣለው ሓደ ሰብ ይቐቲልዎ ብዝተደራጀ መልክዕ ተቐቲሉ ዝብሉ ወገናት ኣለው ትፈልጦ ነገር ተሃልዮ ዚ ኣንደኛ ጀሚል ያሲን ብድሕሪት ተወቂዕዎ ብክልተ ጥይት ብሰለስተ ጥይት እዩ ሞይቱ ሓየሎም ብዝብል ግን ሓንቲ ጥይት ድማ ብፊት ንፊት ተተኩሳ እያ ምክንያቱም ብድሕሪት ክልተ ጥይት እዩ ወቂዕዎ ጀሚል ያሲን ብቅድሚት መን ተኩስሉ ብጣዕሚ ሸጋሪ እዩ ካልኣይ ጀሚል ያሲን ኣብዚ ዓዲ ሃፍትታት ነይርዎ ምክንያቱም ናይ ባንኪ ዕዳ ኩሉ ነይርዎ ናይ ኣዋሽ ባንክና ኣይከፈለን ስኩል ቅድሚኡ ጂሚያስኮ ዝብል ናይ መኪና ናይ ጉዞ ወኪል እንታኣሽሙ ነይርዎ ኣብዚ ቦሌ እና ተስታውስ እንድሕር ኮይን 87 ሓየሎም 89 ተቐቲሉ 88 ይመስል 87 ቅድሚ ሓደ ዓመት ሙባረክ ፕሬዚደንት ሙባረክ ናይ ግብፂ መራሒ ምስ መፀ ብዛ ዓዲ ኣብ ቦሌ ቀትልዎ ኢሎም ነይሮም ኣምሊጦም 4 መኪና ሒዞም ነይሮም እቶም 4 መኪናታት ካብ ጀሚል እዮም ተኸሪዮሞ እቶም ኣሸበርቲ ምንም ኣይተባህለ እንትሽዑ ግዜ እውን ሰብይ ኣይተኣሰረን ኩሉ ጀሚል እና ሓደሽቲ መኪናታት እዮን ላንድ ክሩዘራት እዮን ካብኡ እዮም ከመይ እዩ ዝነገር ማለት ካልኣይ ኣራንሺ ገብረ ተክሊ ናይ ኣዲስ ኣበባ ፖሊስ ኮሚሽነር ዝነበረ ምስ ሓየሎም ቀታለት ምስ ተሓተሓዘ ናብ ትግራይ ወሲዶም ናይ ቁም ስረኛ ገይሮሞ ነይሮም እንታይ እዩ ጀሚል ናይ ወፃኢ ዜጋ እዩ ሽጉጥ ፍቓድ ዝሃብካዩ ንስኻ ኢኻ ዝብል እዩ ግን ምክንያቱ ውጭ ጉዳይ ሚኒስተር ወይ ሃገር ደህንነት እዩ ዝህብ እምበር ንስኻ መን ፈቓዳይ ገይሩካ ከምዚ ዓይነት ነገር ነይሩ እና ንሓየሎም
ጉዳይ ለሙውን ቆቅልሽ ግን ሙሉ በሙሉ ዝኾኑ ካውስት አድውን ካው ካውሃትውን ካብሻቢያውን ኢልኔሮ እንብር ጀሚል በይንወይ እንታሽ ማይ ገበሩን እዚ ነገር እዚ ካሊ ብዛባ ጎልጎራያ ፈልጦ ነገር እንታዩ በጣም ጽቡቅ ራያ ጎልጎል ፕሮጀክት በ60 ሚሊዮን ዶላር ቅርሺ አላሙዲም ሳቡ ብንገብሩ ይተጀምሩ ራያ ጎልጎል ናይ ህዝብ ትግራይ ናይ ወሎ ህዝብን ናይ ማናይ ማይ እንታሽሙ ሽግር ቀርፍ ይተብሉ ማለት እዩ እዚ ምስተጀመረ ክልተ ዓመት ምስሓለፎ ድሕሪ ትኽፍፍል ኣቶ መለስ ንዚ ፕሮጀክት እዚ ኣክሳሪ ብዝብል ወይ ዘየድሊ ብዝብል ክፈርስ ገይሮሞ ክፈርስ ገይሮሞ ዛሬ ናይ ሎሚ ናይ ትግራይ ህዝቢ ናይ ብማይ እንታሽሙ ኣይሽገር ነይሩ ኾነ ኢሎም እዮም ኣፍሪሶሞ ቅድሚ ክልተ ዓመት ደብረ ፅዮን ተጠይቁ ነይሩ ኣብ መቐለ ተኻየደ ስብሰባ ቃል ብቃል እንታይ ኢሉ እወ ትሽዑ ግዜ ተወሰደ ኣብ ራያ ጎልጎል ስሕተት እዩ እዚ ዝገበረ መለስ ዜናዊ እዩ ግን መለስ ጥራይ ኣይኮ መለስ ይበሉ እምበር ንስብሓት እውን ሎም ኣፓርታይድ መንደር ኣብ ሙስና መንደር ዘለው ኩሎም ናይ ማእከላይ ኮሚቴ እድዮም ኣውፅኦም እዮም ደጊፎሞ ኣቶ መለስ ሹመም ስለ ዘየላ እያ ኣጥፊኦም ዋነታ ራያ ጎልጎል ምክንያቱም ናይ ንገብሩ ሽም ክላዓለ እዩ ንሱ ጥራይ ኣይኮ ሳርት ዝበሃል ኣብ ሳርት ዝበሃል ነይሩ እና ብዓለም ባንክን ብእንታሽ ምብፋኦን ተደገፈ ማለት እዩና እዚ ፕሮጀክት እዚ ዳርጋ 500 ግድብ ብ10 ዓመት ኣብ ትግራይ ንምስራሕ ማለት እዩ መለስ ዜናዊ ክንፈል ኢኹም ድሕሪ ተኽፍፍል እዚኣቶም ስራሕቲ ሙስና ከም ዘለዎም ኣጻር የለ ኢሎም ሰባት ክዓስሩ ማለት እዩ ንገብ ሙስና ኢለን ከምዚ ዓይነት ነገር ኣይተፈፀመን ኢሉ መን ይሽሙ ክንፈ ኣረጓጊፅሎም ድሓር እንታይ ገይሮም መለስ ኣይ እዚኣተን ኣክሳሪታት እዩ ኣክሳሪታት እየን እንደገና ድማ እንታእሽሙ እየን ኣለዉ ብሓንቲ ቅርሺ ሰራሕያን ብ20 ሓደ ስለ ዝኾነት ስለዘኽስር እዚ ኪሳራ ማለት እውን ሙስና እዩ ኢሎም ኣፍሪሰቡ ነ እና እንዴ እሺ እዚ ክፈርስ እንተሎ ናይ ማይ እንታእሽሙ ካበኢና ፕሮጀክት ሕርሻ ንእሽተይ ከም ታእሽሙ ክንገብር ኣለና ኢሎም ንሶም እና ንተኽለወይኒ ናብ ህንድልኢኹም ክንደይ ብ4 ብ4 100 ሚሊዮን ተገዝኡ ፕላስቲክ ገለመለምፂኦም ጉድጓድ ተቆፊሩ ማይሉ በብቦቱ በብቦቱ ማለት እዩ እና ብትግራይ ጠቅላላ እና 5-6 ሜትሮ ጉድጓድ እናተቆፈረ ምንም ማይ የለን ላስቲክ እንታሽሙ ገይሮም እና ዓብይ ፕሮጀክት ተጥፊኦም 400 ሚሊዮን ቅርሺ ክኽስር ገይሮም እንዶም ህንፃውት እናኣተው ይሞትሉ ነይሮም ናብቲ ጉድጓድ ና እዚ እዮም ገይሮም መለስ ኮነ ኢሎም እና እወ ኣባይነ የደፈረ መሪ ወ ንሱ ገይሮም ንትግራይ ግን ማይ ከይነብራ ገይሮም እዮም ከይዶም መለስ ጥራይ ኮኑ ሎሚ ዘለዎም ሰባት ሓደ ዓርከይ ደረጀ ደገፋው ዝበሃል ድራፋይ ኣክሱም ከይደስ ኢሉኒ 5-star ሆቴል ኣሪፈ ማይ ዚ ሻወር ዝወስደሉ ስኢነስ ብሃይላንድ ማይ ተሓፂበ ኢሉኒ እና ሓደ ቆልዓ እውን ብቀደመይ ዘርያ ክረ ይርእቶ ወዲ ባህር ዳር እየ ብዚ ክሱም ዘሎ ሽግር ርአየ ማይ እና ኣብ መቐለ ዘሎ ህዝቢ መቐለ ይፈልጦ እዩ ዝረአ እዩ ኮነ ኢሎም እዮም ራያ ጎልጎሎ ፍልሰሞ እንገብሩ ስለ ዝጀመርዎ ማለት እዩ እና ንትግራይ ህዝቢ ዝሓስቦ ይኮኑ እዚኣቶም ሰባት ናይ ትግራይ ህዝቢ ፀላእ እዮም ዝብል ዘለኹ ኣነ ካብዚ ከብ ዝተላዓይለ እየ ተጋደል ተወዲኦም ናይ ትግራይ ህዝቢ ማይ ከይረክብ ምክንያቱ ማይ እንድሕር ኣግኒዩ እንድሕር በሊዑ ጥያቐ ሕቶ ከልዕል እዩ ምርጫ ንትግራይ ህዝቢ እውን ሓሲቦም ኣይኮኑ ንሕዚ ምርጫ ዝብሉ ዘለዎ ናይ ትግራይ ህዝቢ ካብ ምርጫ ማ እዩ ዝሓሸ ነይሩ ማይ እዩ እዚኣቶም ዓላማ ስለዘይብሎም ዕድሚኦም ከነውሑ ምእንታን እዮም ሓቀኛታት ሰባት ከለዉ ኣብቲ ህወሓት ኩሎም ሊባ ኣይኮኑ እዚኣቶም ሰባት ለውጢ ዘየምፁ ንምንታይ ዋላ ነደብረ ፅዮን ዋላ ነትከለ ብርሃን በቃ ይኣኽለኩም ኢሎም እዞም ብምትክካ ኢሎም ዝወፁ ሰባት ንምንታይ ዘየባርቡ ካሊእ ሓድሽ ሓሳብ ህወሓት ዘይተምፅእ እዚ እየ ዝብል ኣነ
ካሊኻብ ዘቃልኣኻዮም ነገራት ናይ ኪራይ ቤቶች ጉዳይ እዩ ነይሩና ብዛዕባ እቲ ጉዳይ ዝቱ 3,000 ገዛታት ነይሮም እና እዚኣቶም ኣቶ ሰለሞን ዝበሃሉ ናይ ኪራይ ቤቶች ናይ ቦርድ ሓላፊ ኣብ ኣሜሪካን ይነብሩ ዓርከ እዮም እና ኣፃዊቶም ብማስረጃ እውን ንሪኦም እኒ ሽዑ ግዜ እንወይ ገብረድህ ነራ ናይ ኪራይ ቤቶች ሪፖርት ተቕሪቦም ንመለስ 3,000 ገዛታት ብበዓል ስልጣናት ተተሓዙ ገዛ ክራይ ይኸፍሉ 30 ዓመት እስካብ ሕዚ ይኸፍሉ እናቲ ሽዑ ግዜ ስራን ገለመኖና ኣቕሪቦም ሉ ታሓንቲ ገዛ ታሓንቲ ቪላ 200 ቅርቅርሽ እያ ትካረ ግን 200 እውን ይኸፍሉን ኣባይ ፀሓየ ን6 ዘመዱ ብስልክ ትእዛዝ ሂቡ ገዛ ሂብዎም እዩ ብነፃ እዮም ዝነብሩሉ ይኸፍሉ እዚኣቶም ገዛታት ዝካረዩ 3,000-4,000 ዶላር ይውፅኡ ነይሮም እዚ ኢሎም ሪፖርት ተቅሪቦም ሎ ናይ ተጋላቢጦች ነቶም ሰብኣይ ክቀትልዎም ኢሎም ናብ ኣሜሪካን ሓዲሞም ንነወይ እውን ከስልጣና ኣባይሮማ እዚ ተገይሩ ንመንእሰይ ትግራይ ብሓፈሻ ድማ ንህዝቢ ትግራይ እተመሓላልፎ መልእኽቲ እትመኽሮ ነገር ታልዩ እንታይ እዩ ናይ ትግራይ ህዝቢ ደቁ ደግ ገቢሩ ብዙሕ እንታእሽሙ ዝገበረ መስዋዕትነት ዝሕለፈ እዩ ብጣዕሚ እዩ ዝሕዝነኒ ብዙሕ መከራታት ብዙሕ ሽግራት እናተጋፈጠ ዝነበረ ህዝቢ እዩ ፀላኢ መፅኡ ኢልካ ከምዚ ክትግበር ክትስቅር ክትመን ትግራይ ኮ ቅድሚ ወያነ እውን ነይራ ቅድሚ ሕወሓት እውን ድሕሪኡ እውን ክትነብር እያ ህዝቢ ክነብር እዩ እንደ ሕወሓት እኮ 30 ዓመት ቅድሚ ክንደይ ሚልዮን ዓመት እኮ ኢትዮጵያ ዝፈጠረ ኮይኑ ህዝቢ ትግራይ እና መን እዩ ክቀትሎ መን እዩ ክውዶ ንሳቶም እኮ እዮም ብማይ ፅምኢ ኣብ መቐለ እኮ ክልተ ወጣታት ተቐቲሎም ብቅድሚ ክልተ ወርሒ ገለ እንዳስዋ ተገኒዮም ስራሕ እኮ ከይሰርሑ ዝገበሮም እኮ ንስብሓት ኮ እዮም ናታቶም ደቂ ግና ወፃኢ ይነብሩ ኣለው ቪላታት ሰሪሖም ኣለው ክሕመሙ እንተለው ደቂ እዮም ክኸዱ ታይላንድን ገለመ ኣሜሪካንን ከይዶም እዮም ዝሕከሙ ናይ ትግራይ ህዝቢ ብዚኣቶም ሰባት ብፍላይ ብስብሓት በባይ ፀሓይ ብምስ ይመስፍን ባድመ ተፈሪዱልና ኢሉ ዝሓሰወ ብዚኣቶም ሌባታት ብሙስናት ተጨማለቁ ብዚኣቶም ክምራሕ ይብሉ ጥያቐ ክልዕል ኣለዎ ካብ ማንም ይምፃእ ትለውጢ ኣብ ህወሓት ክፈርስ ኣለዎ ኢለ ኣነ ሓሲበን ተዛሪበ እውን ኣይፈልጥን ህወሓት ደቁ ዝገበረሉ እንታዕሽሙ እዩ ግን ቲመንእሰይ ሓድሽ ኣስተሳሰባ ኣምፅኡ ክጥይቕ ኣለዎ ኣብቲ ፓርቲ እውን ዘለዎ ወጣታት ክጥይቕ ኣለዎ በቃ ይኣክል ብመልሓስ ምባር እናፈራርሑ ትግራይ ዝብኢ መፅኡ ልካ ትግራይ ከምዚ መፅኡ ልካ እናበሉ ክቕፅሉ የብሎምን እዚ እየ ዝብል እስኪ ሕዚ ድማ ናብ ሞያና ንምፃእ ሞያ ጋዜጠኝነት ቅድም ክብል ኣብቲ ዝነበረ ግዜ ብፍላይ ንስኻ ንጡፍ ተሳትፎ ዝነበረካ ሰዓት ዝደለኻዮ ናይ ምፅሓፍ ናይ ምዝራብ መሰል እንታ ይመስል ነይሩ ሞያ ጋዜጠኝነት ኣብቲ ሰዓት ንሱ ከመይ ትግምግሞ ነርካ ባዕልካ ፍቲ ሂወት ንሱ ስለዝነበርካ ትሽዑ ግዜ ፀሓፍ ትበሃል እሞ ደህንነት ክከታተሉልክ ይውዕሉ ትእሰሪ ትንገላተዊ ሽጉጥ ርኢኹ ክትወፅእ ክትኣትዊ ብጣዕሚ ዘጭንቕ እዩ 20,000 ምፅኢ ትበሃሊ እንታኣሽሙ ፍርዲ ቤት ውሓስ ካበይ ክተምፅኢ እና እንታይ እዮም ዝገብሩ ነይሮም ከይክልክሉ ሓደ ምስሊ ኣላሉ ንድዒ እና ሕዚ ግን ላይቭ ቴሌቭዥናት ርኢ ኢሉ እየ ብርሃን ኣባዲ ዝበሃል ናይ እውን ገጊን ጋዜጣ ታእሽሙ ዝነበረ ኣብ ትግራይ ናይ ትግራይ ሚድያታት ሓላፊ ገይሮሞ እና እንጌታቸው ረዳ ንመንሽሙም ኣባይ ፀሓየ ገለመለ ኩሎም ኣይ ብስጣልቃ ይናኣተወልካ ንሱ ኢልካ ቀፅል ኢሎሞ ሓደ ሰብ ቅሪቡ ቃለ ምልስና ከመይ ዚ ተቕርቦ ኢሎም እዚ ፀላኢና እዚ ገለመለ ኢሎም ደጊሞ እቲ ቃለ ምልስ ኣባይ ረሞ ሕዚ ዓለም ገብረዋድ ኣባይ ፀሓየ ጌታቸው ረዳ ዘረኣይ ዋና እንዶም ዘረኣይ እዚኣቶም እዮም ኮይኖም ሕዚ ዓፋኒ ስቑልዮም ክትፃረፉ ገለ ክብሉ ዝውዕሉ እና ሚድያ ዝመስል ኣብዚ ብዙሕ ለውጢ ርአ እየ ምክንያቱም ያው ሰብ ሓሳቡ ከይተቆራረፀ ይመሓላለፍ እዚ ይመስል ሓሳብካ ምግላፅን ኣብዚ ሕ ሰዓት ንሪኦ ኣለና ላይቭ ክሳዕ ምምሕልላፍ ከበድቲ ዝበሃሉ ነገራት ላይቭ ክሳዕ ምምሕላፍ ዝበፅሕናሉ ሰዓት እዩ እሞ እዚ ግቡ ኢልካ ዶ ትሓስብ
وخرم زلوا نجار انت عيلك تحسب مخدياتهم سب حسابو انت عشك قدبي يقولون قلنا يبقدم عايز نبرة انت عشمو صبوا يكون حزدم صوياني نساتهم زقبرو كلا جيروه ناولو كي تجبر تعشمو جبر وزنورو بقدماي هتشالو تقيتلو كد متعشمو نيروموز بترفيق قل دي نساتهم كو كزارو ونك حسو ونكو أنا ينورو من حمش تعمتنا هتشالو أسيرو أتكيتا ما سقيهم غريفهمس حزن قوم تعسيرو لهم ك تعشمو جبر يحزن كوي إن ميدياتات كقدوة يقولون من جن كم زي عينات حزب النزب زين تعيشوا مزجبر نمنجستي بتس بتعيشوا متفتر جن خربوني يقولون وجن منجستن وجن ميدياتات جزء إنياتات ذاك جبر الله والقاعد حسب ياو زي يزبر حلا في النت كسم علوا وتجازي تانية ونسقيلو حزب النزب زجاج ونجر كم حلا لفي يقولوننا تشو مع التخن تجبره مالتي أبروان داكو راديو تلفزيون نتكو يوم زخلو حدا مليون حزب كود داس جوارنا زيك جبر يقولوا نات أنا كأخص دلوا كل حالة في إنك سمع اللوا من قصة الناس أزل زهابة بتشا سلنا يتورنتن سلنا ينتعشون كخص كسي يقولوا جاز أدمان خبر كاس لازم تزخاق عشان أصل زخان كعزينا إن أنا مسكن قال إيه سف حزب لك زون كلوا لنا إلنا الأمن خبرتها بلنا آمين خبركم تملكتنا مس جازيت أني أر أي عزنا ورنات أنا حيت زي مثل مسكال قوت مدواتنا تبقوا تعنحيت خونا لكم نمنا تعنها باللايك.